سيوماي حوي عشلة أبعو دقينات كوينو زدبلة سيوماي حوي عشلة أبعو دقينات كوينو زدبلة كابتا براشو يزتغفلة قال ستوني مغين فلالة جب كنا نو تادنا نيتو كدم خلنا حاجة متفرتو جب كنا نو تادنا نيتو كدم خلنا حاجة متفرتو لقاسيت مخري ودرو تفتو عيرخب كوان بلودا حنتتو زيت عليو فرح سنتي حديث النخو عملو تمكتي قابلو بلا حلطي ملسو على حنلس زيت ملسو وعاد يومان وعاد سكنا يحليفهم بيوم ويزعل الدلا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتيو مچم كنيات مع السماتات كم خانو متن كل جزء نعوزن صبارق قلقلة تحسوتات كجبر كفتني زلالة ما وصغرين سماتاتنا مجمري أدما أبتنا يلومي برنامجات كناتنا مچم علمنا أب أزيح حدا جنيا كناتات من البات وراي له تفتش وعيله حماق زينا زركب زلو خي مثلكم كي كفتك بيمان كات سقام كات مليو زلو وجن ورا وجن يقين زلو زي ما درخ زيا مچم أبزي حنت نقرأكم زي كلك حل فيهم ما درخ عيز إذا حلف نقريزي حدش هيكونن نيكولر حدش هيكونن كمزي أبزو أنا إذا حدش أبنا نيكولر واتوار له كساكن ده هجرات أو ودرنا هي سوارتين كم زلوا كن رينا زي قرم درجة سات 6 كن رينا أبزي كن متى جنزبن هابتن أب معناونا علمنا يوافر كم زلوا كن رينا زي بس كم جمريا بعلمنا كم يكاير له درجة حفش أو ودرن اتنا السلام زت سباهيلوز جبر زولنا بيجوز يخير له يوكرين كبواحد السبات أمتى وركنا تودي قال لكن رينا لا يجبر سبورت جبر وريته من دم قدر في نابلكو مجمريا مزيات حستزيا كجمريا what's going on. Spending on nuclear weapons around the world soared last year, with the United States investing more than every other nuclear-armed country combined. That's according to a new report by the International Campaign to Abolish Nuclear Weapons. 9 states have nuclear arms: the U.S., the United Kingdom. So, انت تلتنيها أب أمريكا لعلو كلن هجرات أب نيوكلراوي أطوارات إنفست 5 جبرت زا حبريتا زيات بوجيرك تنتنا لكم كفتني دحر سلامتاي كم زخون بحفشا اتن هجرات أب كمو توافيرن زلوا منين دحريلنا كم زنتري وون زلهم يقوم أمريكا UK حن بقطرون كن ريا سلازخنات إنهلان رينا ببناتن ممكن ريا كم فتنينا. The United Kingdom, France, China, India, Pakistan, North Korea, and Israel. Now, according to the latest figures, in 2023, they spent a combined total of 91.4 billion US total. To the latest figures in Korea and Israel. So, بحفشا نيكولاراوي أطوار زلوان كساب لو ميكن زارب كلنا زين هجرات ياتنين أمريكا تازبزح نو راشيا تازبزح دهري أمريكا دهريو تشاينا له UK አለው ፍራንስ አለው እስራኤል አለው ፓኪስታን አለው ኢንዲያ አለው ከመድማ ኖርዝ ኮሪያ አለው ስለዚህ እቲ አጥዋራት ዘለወን ዜነን በደረጃ ኢንቨስትመንት ክረኸለና ግን ጠቅላላ 91.4 ቢሊዮን ገንዘብ ዩ ኣብ 2023 ናብ ኒኩለራዊ ኣጽዋር ኢንቨስት ኮይኑ 91.4 ቢሊዮን መኒ ካብዚ ዝበፅሐ ገንዘብ ወሲዱ 91.4 billion US dollars, an increase of 13% on 2022. The US alone accounted for 80%. ትሪእዎ ኣለኹም ካብቲ 91.4 ዝበልናዮ ዳርጋ 80 ሚታዊት ናቱ ናብ ኣሜሪካ እዩ ዘሎ ኣሜሪካ 51.5 ቢሊዮን ዶላር ኣብ ናይ ኒኩለራዊ ኣጽዋር ኢንቨስት ገይራ ቻይና 11.8 ቢሊዮን راشا دما شمنتن 3 بليون ስለዚህ ولا كلتين ቻይናን ራሻን ኮምባይንድ እንድሕር ኮይኑ እቲ ኢንቨስትመንት ናይ ገንዘብ ተሪናዮ ከም ናይ ኣሜሪካ ይኮን ፍርቅ ናይ ኣሜሪካውን ኣይመፅን እዩ ዘሎ ኣብዚኣ ግን
كنستوعب لا زلنا قطرتات سلازراهم أمريكا بزح زفري كيمثلكم أمريكا بتعمي زسرق زلو هاجري تي نفس وكف أسوار زجوا بأمريكا maybe كند إسرة 3 أسف واقال له كابتن بتشاينا بزع 11 بليون بزيك العالم مع رزي لعلزي 51 بليون أمريكا أسوارات كتفرق كم تخلي زفلت سلامتاينا هم نبل دلنا دموز حسوريا بتشاينا كالاي اتي نعوزة فرتك هالات ولا راشا وننتقونه بس شو ما انت 3 بليون كابزنا امريكان لعل وتي زلو سرح كسر كم تخل سلامتاي مخانو تريينا سلامتاي كم سلامتاي كم يخون كم زلو of that rise, while China was the second biggest spender, with Russia third. And Susie Snyder is the program coordinator at the International Campaign to Abolish Nuclear Weapons. So أبزا انترفيو كاتنا توسخ كالاي ريبورت نايزلني بخلت قصات كنريال لنا بثلاثه قصات هذا صبصاب كل جزء بايس كبرنا سلازغل كنت نقالنا بز ميديا ناتي دما بكل انجلس كنريال يزدلي. On the brink of a nuclear war again. We ask because the world is spending more on nuclear weapons. A new report is out. It says that countries spent more than $91 billion on nuclear weapons. This was in 20. So علمنا ابن كلاراوي اطوار دركوخيت ناي ودي كلاراوي اطوار دي وري قال لا حتى جميرات حتى إذا حتى زيا بتتجاجامي تحت الزلاع أب كبابي نيوكلراوي أسوار ويون نيوكلراو وج زي ترفيو زبالة له درجات بس حلو inevitable بالولو كاب زيرو تبقيسم وور مونجرين ويكانة تكينات نمنها هار أيقونان بتزر أزلو أكايدا نتزخي أزلو كونتان دحران بيب كايو كوينو تريفو أي ترفني عبد زبالة له درجات بس حزلو العلو كله دما I'm really sorry كسم بدكم اللي يكون أبي أوروبا سكع زلوا مهنياتو ما راح تيروبا زخدوا زلوا عجباب بفلاي تنيتو زخدوا زلوا عجباب ترينا يو دارجا سكعت أبز فترة الكادر الجا الذي بفلايتهم جرمن زلوا مرحتي كم دما فرنسا يوكرين زلوا مرحتي لعلو كله دما تي بولند زلوا هاجر بزح جزية إن أمريكا ويون تنمبرق أوروباون كم باليستونيا لاتفيا ليتوانيا زلوا مرحتي دعمي بتعبيد تبعيتهم أنصار تناي روسيا وتهدراوي جوادان عقمن زفكروا زلون ززاربوا زلون تسمع كايو بوتين عقل سلو زلوت راي زخون سقوم تزي وسدي خاطب المهنياتو حنساب راشا كتفرس هالو قبلو حنساب كل أسواراتنا أن يوكرين كان اعتقالنا يبلو سلزي عند حريق كم خوينو كل أسواراتهم جيرم بمنقد يوكرين جيرم زواجوان تلو نتا أسوارات فريولو زلو نتي علاماتات عدو أبتبوتو خلو كهرمو ينتبلا بوتينسي من يتطو قبلو زخل أين حيل اللوم اير ديفنس سيستم ناتهم تخم مخانو بعلمنا جيرم مالو سلزي أنا بحق أبي أوروبا سقعت كم زولينا نفلت ولا أمريكا كنت حندخل مالتها يكونن أنا حن بخل بسبب كرية سلزغنا. 2023. This year, the figure looks set to cross $100 billion. More countries are conducting nuclear drills, more nuclear weapons are on standby, more warheads are being kept on high operational alert. All of this points in one direction. ስለዚህ እቲ ኣፅዋራት ድማ ሳክቲ ወፅእ ጥራይ ወይ ገንዘብ ይወፅሉ ዘሎ ወይ ኣብ መኻዚኖ ተኸዚኑ ዘለካ ይመስለኩም ብዙሕ ካብዚ ናይ ኩላራዊ ኣፅዋር at the highest alert after ዝሓየ ናይ ዝለዓለ ተጠንቀቕ እዩ ኮይኑ ዘሎ ኣብ ዝለዓለ ተጠንቀቕ እዚ ዝኾነ ኢንስትራክሽን ተመፂዎ ክትኳስ ከም ዝኽእል ስለዚ ዘለናዮ መድረኽ it's not that easy and everyone መብዛሕትና ብምስትውዓል ክንሪኦ ዘለና ኮይኑ ይስማዓኒ ንግረ መንገደይ ብተደጋጋሚ ዝህቦ ማዕዳ ኣብ ገዛኻ እኹል ዝቤዛ ክትሕዝ ክትክል ኣለካ ውግእ ስለ ክጅምር ዝኾነ ይኮንኩን ዝማዕዳ ዝበኩም ዘለኹ ፓስታ ድዩ ሓሪጭ ድዩ ሳልሳ ናይ 2 ዓመት 3 ዓመት ክፀንሕ ዝኽእል ኤክስፓየር ዴት ናቱ ድዩ ገለ ኣብ ናትኩም መኻዚኖ ድዩ ኣብ ገዛኹም ኣቐምጡ ሽዑ ሓንሳብ ብዙሕ ምስ ገዛኹም ንሱ ክውዳእ ከሎ መተካእታ ናቱ እና ገዛኹም ከይተወድኦ ከሎ መተካእታ ግን ኣሎ ከምኡ ሪዘርቭ ሲስተም ንሕና ስለዘይ ንፈልጦ እዚ ምዕራባዊ ዓለም ባህርያት ናቱ ኤውሮጳውያን እዚ ከም ልሙድ ይፈልጥዎ እዮም I don't know أبينا علم تنبر لهم أب سويس إذا كم حجيو أب جزاها أخول ريزيرف كل وكالو ناي مقبي باستا ديو كم زرب لكم إحنا مقبي كجادينات أيتادينا هنصرح سلا نخل حريق ديو بربر ديو قال دينا أخذ ليكا نوح زبالة كتك عمت كتكلا لكا لمتاي كجاتم يجيب لكم يلغون تنكا جنزو مسلو ويلن أبزوان زي بزيك على العالم تجانني لازم لكم يلغون نافريكا مخادون هذا عبم الرجع يقاون حدا صبق وحس من قديك هون أفريقيا نعمدين غلط عمد كيت كامز نحول توم كمو كتقبروا عدل زلكم it's really wise decision معناته اللبام كابتك حوي زرحه إذا كنا تاتنريو زلنا معلتاوي ناب escalation ناب زل على الترز زخي زلنا برز التهداد يكونن
زي ناي سلام كونفرنس اب سويس تقابيهم لزنا برو صريح لك تنكفلكم ايه ولا حنت بزي فركم استبتنا نعوز قال حبريتا ونحدش وصالو سلازي اتوم عدل زلكم اب افريكا ما بيرت راديو ناب كل بوتاتات افريكا ابزو غزي لك كم تكالاي كونات عالم قدامي كونات عالم بزو كل مليونات حزبي اب اوروبا كموت كله اب افريكا زخونه زي قاطمي لك كمي كون حجون اتمتفنا نابزي زو افريكا طغلا ابزو غزي اذا كنتو ايتخلني ابجك حدا لقمص كبل تزارب زلو كلكم واي يقولوا ساتم هاجرهم كلكم يقولوا انت ذيك كون جن ايدهم من اجرهم من حيزهم زلو هاجرات كتنكو في كلهم يم اوروبان حتى داغن حماق تاريخ زلو ويناي كينات اموداتاتي سالساي كينات عالم كجمر تخينو مولو بمولو ابي اوروبا كجمر ምክንያቱ እሳቶም እዮም ኣብዚ ላዕለ ምትፍናን ዘለዉ ካልእ ዋላ ምናልባት ካብን ኣብውን እቲ ማእከላይ ምብራቅ እውን ናይ እስራኤልን ሕዝብላን እውን ኣብ ተጠንቀቕ በፂሑ ስለ ዘሎ እስከ ንቐፅል ጥብፃብ The world is preparing for nuclear offensives. And while most players talk about a no first use policy, the current situation makes our world like a tinderbox. One wrong move could lead to a catastrophe. Our next report has ሰሚዕኩም ዶ at the end of the day እቲ ኩሉ ፀብፃብ ሪኻ ሓንቲ ናይ ጌጋ ስጉምቲ كل حسيبهم ده يكونس حنت جيجا سجمتي نتعلمنا نبني كلاراوي وكتوزت خليها one mistake away بهذا لو حنت جيجا عسي أكمل عينت متفنان تبزعك حدث بجيجا زجبر سجمتي جبر ملسنات نيكولاراوي كينات خون خلي وين نيكولاراوي ما تقعتي كم جبر ملسك وهذا خلي سلازي it's a very interesting time ده لنا يجزي العلت إنك غزل ليو كفراركم إليكم كون كابت كل تسمعوا زلهم مسحاتكم كنتاي كاب جمجام ناتكم سي انتاي تبلوس كابريتهم كسمع دل الله انا ترايد لكم دل الله مثلكم what do you see نسخاتكم كنتاي تعزب لهم بوغنكم تاي رايكم الله تريوس كاب كومنت صحفوا لي نت كومنت ناتكم باي ذا واي كل يزن بابا because it gives me a lot of حبريتان رئيتون كمون نغفيتا كل زد اللي مهبتمي اللي كل دما تابل بيه زي مزجن ملو متبع سلازي قبر لي تارجع ندادناتي نسيك لكم قل ملو بملو ندادناتي تناتكم ريتوتاتيو بزح تمرنا الله تحجزنا لها تكتبوا لنا خلهم من مليسنا صبقت عسنا عقاتكم كنقرب زي كون حبريتان خينا مت العلت نكا غيرنا بكع سرح نسرح تبعنا له سلاز ريتوناتكم طعم يا قداس كنا بزار السياسه يا ناتكم تعزبتي ناتكم ريتوك سمع بدل خنيره $91 billion. That's what countries spent on nuclear weapons in 2020. So كم تريواد لهم أتي 9 بليون بحجرات كم قال كله ريوا تي أمريكا 5 بليون تشاينا 9 بليون روسيا شو منتنت بسلسة UK شو منتنت بحادة فرانس شو دشنت بحادة هند دما كل تنت بشوعات سلزي أتي أعمي نيوت هدراوي مسفح ويكان نيكولاراوات وارات مسفح كما يكم زمسل كند من تاي جنزباوي ينفسدي خون كم زلو نخن فلطي لي زمزالكم زلهم Now China special report خبكم because China is doing something special. Now China نقر فليز بالي نبين كريكم. 23, it's up by almost $11 billion from 2022, and that's because of a lot of things: 2 wars, multiple global conflicts, and general geopolitical uncertainty. All of that is driving global spending on nukes. So The list is the United States. It spent over $51 billion on nuclear weapons. China is the second largest spender. It spent nearly $11 billion on nukes. So እንታይ እዩ እቲ ከምዚ ዝገበረን ዘሎ ተቐንዲ ኣርእስቲ ንዝብል ድማ እንታይ እዮም ዝብሉ ዘለዉ of course ኣብዚ እዋን እዚ ነፍሲ ወከፍ ሃገር ስግኣት ይስምዓ ኣሎ በብሓደ ተሪኻያ ራሻ ኣብ ጢቕ ዝበለ ኩናት እያ ዘላ ስለዚ ኩሉ ዝከኣላ ወንዚፋ ሃገራዊ ድሕነታ ቀዳምነት ሂባ ትሰርሕ ዘላ ሃገር እያ እዚ ውግእ ከይጀመረ ከሎ ይትሰፍዐ ኣፅዋር ናይ ኒኩለር ነይርዎም እጂ ድማ ዝያዳ ሓይሊ ናቶም ስግኣት ስለ ዝርእይዎ ዘሎ ኣሜሪካ ድማ ድሮት ዝነበራ ውፅኢት ከም ዘይነበሮ ሪኣ ኣላ ኣብ ዓውደ ኩናት ኣይኮነን ምስባዕ ራሻ ተዘራርያ ደይኮነስ ንሑት ከማን ክስዕራ ይከኣለትን ኣላ እቲ ኣጋጢምዎ ዘሎ ግን ምስ ሕዝብላ ኣብ እስራኤል ዝግበር ዘሎ ውግእ መዕለቢ ስኢኑ ሕጂ ድማ ምስ ሕዝብላ ዓብ ውግእ ክጅምር ከም ዝኽእል እቲ ናይ ሓማስ እስራኤል ክስዕሮ ዘይከኣለት ክነሳ ምስ ሕዝብላ ኣብቲ ሰሜን ናይ እስራኤል ዘሎ ኣብ ሌባኖን ዘሎ ክጅምር ከም ዝኽእል እዩ ዝንገር ዘሎ ኣብ ዩክሬን ዝኸይድ ዘሎ ውግእ ሓይሊ ሚዛን ናብ ራሻ ዘዝዩ ኣሜሪካ ዘሎን ዘየሎን እያ ትሰዲ ዘላ ኣብ
ኣብ ቀይሕ ባሕሪ ዝግበር ዘሎ ሕቲ ኦልሬዲ ክሳብ ሕጂ ጥራይ ነቲ ናይ ሕቲ መጥቃዕቲ ንኸጥፉ ጥራይ ልዕሊ $1 ቢልዮን ተተኳሲ ኣጥፊኦም ከም ዘለውን ኣብ ሪሊ ክወፅዎ ዘይክእሉ ደረጃ ናይ ዓዘቕቲ ኣትዮም ከም ዘለዉ እዩ ዝንገር እዚ ኩሉ ኣሰብዒልና ንክንሪኦ ኢለ ዝነግረኩም ዘለኹ ቻይና ብወገና ክትሪኦ ከለካ እቲ ሳውስ ቻይና ሲ ዝግበር ዘሎ መዋጥር ኣሜሪካ ምስ በዓል ጃፓን ደቡብ ኮርያ ኣውስትሬልያ ከምኡ ንህንዲ ፊሊፒን እናገበረት ተፈታትና ዘላ ይርይዎ ስለ ዘለው ኣብ መወዳእታ ሓደጋ ብመንገዲ ታይዋን ገይሮም እውን ክፈጥሩሎም ከም ዝኽእሉ ስለ ዝርዩ ዘለው ኩሉ ዝከኣሎም ሕጂ ቻይና ውፅኢታዊት ሃገር እያ ስለምንታይ ውፅኢታዊት ዝለዓለ ማኒፋክቸሪንግ ፋብሪካታት ናይ ቴክኖሎጂ ዘለዋ ቻይና ስለ ዝኾነት ንቻይና ዝቐለለን ብዝሓሰረን በዛ 11.9 ቢልዮን ልዕሊ ናይ ኣሜሪካ ዕፅፊ ናይ ኣሜሪካ ውፅኢታዊ ስራሕ ክሰርሕ ከም ትኽእል ኩሉ ሰብ ይፈልጥ ምክንያቱ ኣሜሪካ ንዓመታት 850 ቢልዮን ወታደራዊ ባጀት ኣለዋ ይበሃል ኣብቲ ሓቂ ግን እቲ ገንዘብ ብምሉእ ከም ዝስረቕ ዘሎ እተን ካምፓኒታት ናይ ኣፅዋር ብምሉእ እቲ ገንዘብ ብዝተጋነነ ዋጋ እናሸጡ ምዝዋግ ከም ዘለዎ እዩ ዝንገር ስለዚ እተን ውፅኢት ከምፅኣ ዝኽእል ሃገራት ብፍላይ ቻይና ከምኡ ድማ ራሽያ እውን ኣብ ሃገራ ብመንግስታዊ መንገዲ ስለ ዝስራሕ ኣብ ኮርፖሬሽናትን ገለን ስለ ዘይጠፍእ ውፅኢታዊ ስራሕ እዩ ዝስራሕ እተን ካልኦት ግን ዩኬ እንተበልካ ወላ ሓንቲ ፍሉይ ነገር ከፍልዩ ተራእዩን ፍራንስ ካብኡ ናብ ፍራንስ ይሕሹ ተተኻለ ግን ወላ ሓንቲ ፍሩይ ነገር ከርእዩ ኣይተራእዩን እስከንቐፅል Russia is the third largest spender at $8.3 billion, followed by the United Kingdom and France. Where exactly is this money going? It's being used to strengthen the nuclear arsenal of countries. The number of operational nuclear warheads is steadily rising. In January, 12,121 warheads were recorded worldwide. 5 are part 1,100. China too, destruction and revenge. On Japan, there was violence. In 1945, So ሕጂ እንታይ ክንርኢ ናብዚ ኩልና ክንርድኦ ዘለና መጀመርያ ናይቶም ኤክስፐርትስ እስከ ናይ ቻይና ክንሰማዕ ኣብዚ The big story, China is expanding its nuclear arsenal faster than any other country. This is according to a report by Stockholm International Peace Research Institute. So እንታይ ትብል ዘላ ቻይና ልዕሊ ኩለን ብዝቐልጠፈ ኒኩለራዊ ዓቕምናታ እትሕቢ ዘላ ሃገር ኩልያኻ ኒኩለራዊ ይኮነን ሓይሊ ባሕርናታ ኣብ ሬከርድ ሌቨል እዩ ዝምዕብል ዝሰፍሕ ዘሎ ሓይሊ ኣየርናታ latest jets and radar detected ኮና ነፈርቲ ኩናት ብፍላይ ድማ ኣብቲ ቴክኖሎጂ ብሮቦታትን ብድሮናትን ትገብሮ ዘላ ዓይነት ውግእ ኤሌክትሪክ እቲ ናይ ሳይበር ዌርፌር ዝብልዎ ወይ እውን ቴክኖሎጂ ዌርፌር ዝብልዎ ኣብኡ ትገብሮ ዘላ ጉዕዞ ናይ ቻይና is another level every time video ኣብ ኤክስ ክወርድ ከሎ ናይ ቻይና everybody is getting shocked በፂሖሞ ዘለዎ ደረጃ ናይ ቴክኖሎጂን አርቲፊሻል ኢንተለጀንስ ሮቦቲክስ ንኻልእ ኩሉ ቴክኖሎጂ ኮምባይን እናገበሩ ዝፈጥርዎ ዘለው እዚ ከዓ እንታይ ዕድል ይቦም ዘሎ ሓደ ቻይና ኣብ ዓለምና መወዳድርቲ ብዘይብሉ ዝበፅሐ ኢንጂነራት ተፍሪ ዘላ ሃገር እያ መንእሰያታ at record level መወዳድርቲ ብዘይብሉ ኢንጂነራት እዮም ዘፍርዩ ዘለው ኢንጂነራት ኤሌክትሪካል ኢንጂነርስ ሜካኒካል ኢንጂነርስ ሶፍትዌር ኢንጂነርስ medical engineers it doesn't matter ኣብቲ ኩሉ ዓይነት ኢንጂነርስ ብብዝሒ ተፍሪ ዘላ ሃገር እያ ኣብዚ እዋን እዚ ቻይናውያን ድማ ናብ ካልእ ሃገር ክስደዱ ይደልዩን እዮም ስለምንታይ ሃገሮም ብኸመይ ትምዕብል ከም ዘላ እቲ ዝበለፀ ናይ ቴክኖሎጂ ስፔስ ከም ዝኾነ ፈሊጦም ኣለው እዛ they stay in their country ምዕባለ ኣብ ውሽጢ 40 ዓመት ሪኦም ኣለው ካብ ሓደ በረኻታት ዝነበረ ዓዲ ቶፕ ኖች ዝለዓለ ጥርዚ ናይ ቴክኖሎጂ በፂሓላ ስለዚ እዚ ፅልዋ ኣለዎ ነቲ ሃገር ልዕሊ ኩሉ ከዓ ቻይና ኣብ ውግእ ኣትያ የላ ራሽያ ኣብ ውግእ ኣላ ኣሜሪካ ኣብ ውግእ ኣላ ኣብ ዝተፈላለየ ግንባራት ራሽያ ቻይና ግን ስጋት እዩ ዘለዋ እምበር ርጉእ እዩ ዘሎ ሂወታ ስለዚ ዓቕማ ዝኽመፅእ ዝኽእል ውግእ ከይ ፀላእትናታ ናቶም ፊሎዞፈር ናይ ወታደራዊ ሳንሱ እንታይ ድዩ ዝብል ንፀላኢኻ ኩሉ ጌና ከም ዘይገጥመካ ጌርካ ክትድህለለካ እዚ ብኣፎም ኣይዛረቡን እዮም ብተግባር ግን ብዝቐልጠፈ መንገዲ ኤክሰለሬት እዮም ዝገብርዎ ዘሎ ነቲ ናቶም ወታደራዊ ዓቕሚ ልስና From 410 nuclear warheads just last year, China's military stockpile has grown to 500 as of January. However, when compared to US and Russia, China still falls short. As per the figures cited. So, ኣብዚ ሕጂ ቁጥሪ ክትሪኦ ከለካ እቲ ናይ ራሽያን ዩኤስን ካብ ሰብዓታት ካብ ስሳታት ካብ ኣርባዓት ካብ ሓምሳታት ዝጀመረ ስለ ዝኾነ ብዝሒ ቁፅሪ እዩ ዘለዎም ናይ ቻይና ግን 500 ክንብል ከለና ገለ ካብኡ ዝበዝሐ ኣብቲ ሌይተስት ቴክኖሎጂ ዘለዎ እንተሪኢና ናይ ቻይና ክበዝሕ ከም ዝኽእል ክትፈልጥ ኣለካ ዓመት ንዓመት
ኣብ ቁፅሪ ዝውስኾ ዘሎ ተሪኻ ድማ ናይ ቻይና እዩ ስለዚ ናይ ቻይና ብሌይቴስት ቴክኖሎጂ ዝስራሕ ዘሎ እዩ ዋላ እኳ ብቁፅሩ ሕቶ ኮነ ሌይቴስት ቴክኖሎጂ እቲ ምንፃር ናቱ ጋይድድ ሚሳይል ናቱ ድዩ ነቲ ራዳራት ናይ ምሽካዕ ዓቕሚ ድዩ ስለዚ ሌይቴስት ቴክኖሎጂ ዘለዎ ኒኩለራዊ ኣፅዋር ኢና ንርኢ ዘለና ግን ስቲል ኣብቲ ቢግ ሊግስ በፂሓ የላን ምስ በዓል ራሻ ከምኡውን ምስ ኣሜሪካ that's why ድማ ቻይና ምስ መን እያ ዝለዓለ ሽርክነት ገይራ ዘላ ምስ ራሻ ምስቲ ዝለዓለ ኣፅዋር ዘለዎ ሃገር ኮምባይን ገይራ ኣላ ራሻ ኣሜሪካን ቻይናን ኮምባይንድ ኮይነን ከለዋ ክንዲ ናይ ራሻ የብለንን ኢና ንብል ዘለና ስለዚ ተረዲኹምሎም ራሻን ቻይናን እንድሕር ኣሜሪካ እየን 6,000 ኢና ንዛረብ ዘለና ኣሜሪካ የላን ኣብዚ ኩነታት ማለት እዩ ስለዚ እቲ ሓይሊ ሚዛን ከመይ ልቀያየር ከም ዘሎ ንፈልጥ ማለት እዩ In the report, the US inventory has 5,044 warheads. Russia, on the other hand, has 5,580. But there's a neck and neck as far as the intercontinental ballistic missiles are concerned. At present, China has 238 of them in its possession. The country is predicted to surpass America's. ኣብዚ ትሪእዋ ኣለኹም እዚኣታ ቀንዲ ሓበሬታ ክበክም ደልየ ዝነበርኩ ኢንተርኮንቲነንታል ባሊስቲክ ሚሳይል ስቶክ ፓይል ዝበሃል እንታይ እዚ ካብ ሓደ ኮንቲነንት ናብ ካልእ ኮንቲነንት ክኸይድ ዝኽእል ሚሳይል ክንርኢ ከለና መን እዩ ዝለዓለ ዘለዎ ኦፍኮርስ ራሻ እዩ ዝለዓለ ዘለዎ ኢንተርኮንቲነንታል ስለዚ ካብ ራሻ ተኪሶም ንኣሜሪካ ንዝደለይዎ ዕላማ ሃይፐርሶኒክ ካብ ወስኸሉ ኣብ ልዕሊ ኢሎም ሃይፐርሶኒክ ማለት ብራዳራት እውን ብቐሊሉ ዲቴክት ዘይከውን ጠቕላላ እውን ክትንከፍ ክረአ ዘይክእል ዓይነት ኣፅዋር ኢና ንዛረብ ዘለና ስለዚ ራሻ እታ ዝበፅሐት ኮንቲነንታል ዘለዋ እያ እዚ ዝኾነ ኣብ ኩባ ወይ ኣብ ገለ ከይቀረበት ከላ ካብ ሃገራውን ተኪሳ ከድምዕ ዝኽእል በንፃሩ ኣሜሪካ ኸ ዝወሓደ ኤር ስፔስ ዘለዋ እዩ ኤር ዲፈንስ ሲስተም ዝወሓደ ዘለዋ እዩ ኣሜሪካ ኤር ዲፈንስ ሲስተም ናታ እኹል ኣይኮነን ምስ ስፍሓት መሬታን ምስ ዘለዋ ስትራቴጂካዊ ዕላማታትን ኣብ ግምት ምእታው ስለዚ ነዚ ኣብ ግምት ምእታው ራሻ ክሳዕ ክንደይ ሓይሊ ኣለዋ ኣብ ልዕሊያ ድማ ቻይና ብዝቐልጠፈ ተዓብላ ሕጂ ኣብዚ ዩኤስ ድማ 800 ኣለዋ ስለዚ ኣብ ወታደራዊ ዓቕሚ ኣገይን እቲ ናይ ኣሜሪካ ፀብለልታ ከምዘየለ ኢኻ ትርኢ ዘለኻ ኣብዚ holding of 800 or even Russia's total of 1,244 within the next 10 years. All right, talking about readiness now, China is believed to have deployed a small number of warheads during peacetime. Of China's 500 warheads, 24 were deployed. So, ኣብዚ እውን እንተሪእና again the nuclear race ቻይና ሕጂ ኣብቲ ዘሎ ሬስ ብጣዕሚ ትጓየ ከም ዘላ ብዙሕ ተሪፍዋ ከም ዘሎን ኣብ ብዙሕ ድሕራ ከም ዘላ ትፈልጥ እያ ብመንፅር ናይ ኣሜሪካ ብፍላይ ተፋናን ዘላ ግን ቻይናውያን ድማ very calculated move እዮም ገይሮም ኣሜሪካ ድማ stupid move ገይሮም እዮም ዝበሃሉ ኣሜሪካ ንራሻ በይና ኣትሪፎም ንቻይና በይና ኣነፂሎም ከዳኽምዋ ይኽእሉ ነይሮም ግን እቲ ስትራቴጂ ናቶም ብጣዕሚ ሕማቕ ፕሬዚደንት ኢሳያስ ነቱ ዝገብርዎ እውን ኣይፈልጥዎን እዮም ብዕምቆት ትረዲእዎም ኣይኮኑን ዝገብርዎ ዝበሎ ሚት ሓቂ ስለምንታይ ራሻን ቻይናን ጥቡቕ ዝምድና ይነበረን ክሳብ ቀረባ ዓመታት ብዙሕ ከማን ምትህልላኽ ነይርወን ረዲኹም ንሎም ጎረባብቲ ስለ ዝኾና ምትህልላኽ ነይርወን እዩ እንተኾነ ኣሜሪካ እቲ ናይ ብሓቂ ትክክለኛ ስትራቴጂ ከም ዘይብላ ወይ ስትራቴጂካል ቲንኪንግ ናብቲ ሃገር ደኺሙ ከም ዘሎ እዚ ከዓ ኣብቲ መወዳእታ ውድቀት ናይ ኢምፓየር ወይ ንግስነት ዘጋጥም ተርእዮን ባሕርን ምዃኑ ኢና ንርኢ ንራሻ ንቻይናን መሓዙት ከም ዝኾና ጥራይ ዘይኮነሲ ኢድን ጓንትን ክኾና ከም ዝኽእላ እዚ ድማ ፈትየን ጥራይ ዘይኮነሲ ንክልቴን ከተጥፍአን ስለትደሊ ዘላ ናይ ግድን ከጥፍኣካ ሓዊ ሒዙ ንዝመፅ ዘሎ ምስ ካልእ ጎረቤትካ ተመሻሪኽካ ነፍስኻ ከተትሕንብር እዩ ስለዚ ቻይናን ራሻን በፂሕንዎ ዘለዋ ዝምድና ንሕጂ ጥራይ ዘይኮነስ ንዝቕፅል ዓመታት ንክልቴን እውን ዕጫናተን ብሓደ ምዃኑ እዚ ከዓ ራሻ ኣብ ዝኣተወቶ ኩናት እቲ ኩሉ ዝሓሰብዎ ኤውሮጳን ኣሜሪካን ቻይና ያብርዒናቶ እቲ ገዳን ዕፅዋን ንቁጠባ ናይ ራስያ ንራሽያ ድማ ከምዘይ ትትንስእ ገይሮም ከጥፍእዋ እዮም ሓሲቦም ነይሮም ቻይና ግን ነቲ ሰፊሕ ኢንዳስትሪያል ካፓሲቲ ናታ ንግዲ ናታ ብምኽፋት ንራሻ ደው ኢላ ከም ትቕፅል ጥራይ ዘይኮነስ ነቲ ውግ ናይ ኤውሮጳ ከምኡ ናይ ኣሜሪካ ከም ተበርዑና ገይሮማ ከም መንፁር ናቱ ድማ ራሻ ንቻይና ኩሉ ዘድሊ ቴክኖሎጂ ናይ ኣፅዋር ክሕግዝዋ ከም ዝኽእሉ ንፍሉጥ እዩ ምክንያቱ ከምታ ንዓ ዝገብርዋ ዘሎ ንቻይና እውን ከምኣ ክገብርዋ ይፍትኑ ከም ዘለዎ ይርዩ ክልቴን እዚአን ሃገራት ድማ ራሻ ይኹን ቻይና ኣብ ታሪኸን ንእሽተይ ተፃብኦ ኢዳ እምበር ዓብ ውግ ሃልይዎን ኣይፈልጥን እዩ ስለዚ እቲ ታሪኸን ክሪኦ ከሎ ክልቴን ጎረባብቲ ክንሰን ዓብ ውግ እውን ኣይተሳተፋን ጀስት ናይ ስትራቴጂካዊ ምግርጫው ዘጋጥመሉ ኩነታት ነይሩ ስለዚ ኣብዚ እዋን እዚ ክልተ ቪዥነሪ ሊደርስ ፑቲን ከምኡ ድማ ሺ ክልቲኦም ኣርሒቆም ይጥምቱ ስለ ዘለው ነዚ ናይ ምዕራባዊ ዕብለላ ንምእላዩ ኩሉ ዝከኣሎም ይገብር ኣለዎ እስከ ኣብዚ ሓንቲ ኢንተርቪው ኣላ ክልተ ኢንተርቪዋት ክንርኢና ነቲ ኩነታት ክገልፅላ ዝኽእሉ ማለት እዩ ቅድሚ ናብዚ መኻደይ ግን ኣብ ዩክሬን ዝጋጥም ዘሎ ከርእየኩም ክሳዕ ክንደይ ጉድ የጋጥም ኣሎ
Ukraine is facing one of its most perilous chapters since the start of Russia's full-scale invasion, with Moscow's offensive getting ever more intense. The Ukrainian army desperately needs to enlist more troops, but more than 2 years into the war, is struggling to find willing volunteers. So, ውትድርና ግዱድ ዕስክርና ብዩክሬን ንሰባት ኣብ እንታይ ኣብፅሕዎም ኣሎ ራዩ Our correspondent Jane McKenzie reports from the city of Odessa. At Sergei's wedding, it wasn't just the weather that didn't go to plan. Half of the guests didn't show up. Going out in public is now ሓንቲ ቢቢሲ ሜይንስትሪም ሚድያ ይዛረበሉ ዘሎ እዚ ኖርማል ናሹ ቻነላት ወይ ከዓ ኢንዲፐንደንት ሚድያ ወይ ወንዞም ሲቲዘን ጆርናሊስት ኣይኮኑ እዚ እቲ ሜይንስትሪም ሚድያ ብዛዕባ ፀገም ናይ መንእሰያት ኣብ ዩክሬን ዘሎ ይዛረብ ዘሎ እንታይ ዝብሉ ዘሎ ኣብዚ መርዓና እዚኦም ክልተ ዝኾነ ሰብ ወዲ ዝበሃል ክመፅእ ኣይከኣልን ኣብቲ ገማግም ባሕሪ ወዲ ዝበሃል ኣይረአኒ ኣብቲ ከተማ ወዲ ዝበሃል ኣይረአኒ ኣብቲ ክለባት ወዲ ዝበሃል ኣይረአኒ ስለምንታይ ወዲ እንተመፅኡ ስለ ዝግፈፍ ቀጥታ ድማ ናብ ግንባር ገሊኦም ናብ ናይ 3 ሰሙን ተዓሊም ገለ ወሲዶም ናብ ግንባር ስለ ዝኣቱ ዘለዉ እዚ ከዓ እቲ ግንባር ድማ ዘይምሕር ሞት ንኣብነት ሕጂ እዛ መርዓት ክትዛረብ ከላ ስምዕዋ ክሳዕ ክንደይ ትራጀዲክ ኣጋጢሙ ከም ዘሎ ነዚኦም ድማ ኣጆኹም ናብ ውግእ ጥራዮም ዝብልዎም ዘለዉ ክሳብ ሕጂ too risky for men who don't want to enlist. But the bride, Tanya, understands why her friends and family don't want to fight. Her father was killed on the front line. Are you afraid that you might be caught and sent? Yes, I'm afraid. I'm also afraid. Of course I'm afraid too, and don't want it. It happened twice in my family. ትሪዋ ዘለኹም ዛጓል ኣባኣ ኣብቲ ግንባር ተቐቲሉ እዩ ዳርጋ ሓውን ኣቦን ዘይሞቶ የለን ኣብ ዩክሬን እዩ ዝበሃል ዘሎ እቲ ስብሓት ናይቲ ሰብ መይትዎ ዘሎ ብጀካቶም ሃብታማ ስድራ ቤታቶም ኣዝዮም ርሒቆም ኣብ በዓል ዱባይን ኣብ በዓል ሞኖኮን ኢንጆይ ዝገብሩ ዘለዉ ንዖማ የራኻኽበለውኒ ነቲ ተራ ህዝቢ ግን ናይ ብሓቂ ብዕፅፍን ድርብን እዩ ሰብ ተቐቲሉ ዘሎ ኣብቲ ሃገር እዩ ዝበሃል ስለዚ ነቲ ሰብኣያ እውን ዓብ ስግኣት ከም ዘለዋ እዩ ዝንገር ንቐፅፍ እቲ ስቶሪ ክትሪእዎም ክሳዕ ክንደይ ትራጀዲ ከም ዝኾነ Public transport has become a no-go for those trying to avoid the draft. Conscription officers have a fearsome reputation for dragging people off buses and taking them to conscription centres. These officers are تشفيني ፀናሕኩ ብሓይሊ መንዚዖም ሰብ ክወስዱ ከለዉ ዘርኢ ስለ ዝኾነ እዩ ኣብ ዩቱብ ኣይፍቅዱለን እዮም ነዚ ቻነል ናተይ ከምታት ከምፅእ ሶ እቲ ፓብሊክ ትራንስፖርት ትሬን ዲ ባስ እቲ ወዲ ተባዕታይ ደቂ ተባዕትዮ ኣይስቀልዎን እዮም ስለምንታይ ክግፈፉ ስለ ዝኾኑ ተገፊፎም ከዓ ንታዕሊም ኣይኮኑን ክኸዱ ንውግእ እዮም ክኸዱ Do you remember ኣብ ኤርትራ እንታይ ዝረብ ነይሩ ኤርትራ ቲቕ ዝበለ ውግእ ከለዋ ሰይጣናዊ ኣካይዳ ምዃኑ እዛ ሃገር እዚኣታ ዝጨከነት መንግስቲ ከም ዘለዋ ክፋእ መንግስቲ ከም ዘለዋ and guess what ውግእ እንተጋጢሙ every country is the same every country ውግእ ይጀምር ኣብ ኤሮጳ ዘለካ ክትሪኦ ኢኻ ንዓና ንነፍሲ ወከፍና መንጢሎም ክወስዱና ከም ዝኽእሉ ክትፈልጡ ኣለኩም ውግእ እንተጀሚሩ ሕጊ ዝበሃል የለን ሃገራት ኣብ ሓደጋ እንተወዲቐን ሕጊ ዝበሃል የለን መሰላት ዝበሃል የለን ሃገርካ ግቡእካ ክትገብር ኣለካ ኢሎም በፍንጫ እቲ ብግቡእ ዝኸደ ከይዲ እዩ እንተደይከትካ ድማ በፍንጫ ናይ ዩክሬን ኩነታት ግን ፍልይ ዝበለ እዩ ኣይደልይዎን እዮም ዘለዉ ትውግእ ምክንያቱ ረብሓናት እዩ ስለ ዘይረኣዮም ዘሎ እቲ ዝበፅሕ መንእሰይ ኣይደልዮን እዩ ዘሎ ትውግእ ሰላም ክመፅእ ዝደሊ ዘሎ ምስ ራሻ ብዘይገድስ ብኸመይ መንገዲ ህዝቢ ወዲኻ ጠቕላላ ህዝቢ እዮም ወዲኦም ዘለዉ ተዲሁሎ ጠቕላላ ህዝቢ ወዲኦም ኣሎ እንታይ እቲ ፋይዳ ናይቲ ሃገር ይርድኦም የለን ምስ ራሻ ድማ ተዋጊኦም ክዕወቱ ይክእሉን እዮም ፑቲን ከዓ በቲ ኮይኑ በቲ ዘተ ሰላም ይብል ኣሎ ተዲሁሎ ዘተ ሰላም ይብል ኣሎ ስለዚ እቲ ስትራቴጂ ናይ ምዕራብ ዳ እዩ ዝደፍእ ዘሎ እምበር እቲ ህዝቢ ነቲ ውግእ ይደልዩ የለን ዝኣኽልና ዋጋ ከፊልና ኣለና ካብዚ ንላዕሊ ክንቅፅል ኣይንደልና እዩ ዝብል ዘሎ ኣብዚ ሕጂ ሓንቲ ነገር ክንርዳእ ክንክእል ኣለና ሓንቲ ነገር ገለገለ ሰባት ነዚ ትዊች ጌርኩም ምስ ናይ ፅናሕማ ኣብ ካልእ ክንገብሮ on the hunt for draft dodgers. Добрый день, Приморский ТЦК, проверка військовых. It's hard to find
ሓንቲ ነገር ክርዳእና ክኽእል ኣለዎ ናይ ብሓቂ ሓቂ ክዛረብ ነዚኦም መንእሰያት ክርኢ ከለኹ መብዛሕትኡ ግዜ ብውሽጠይ ስንብዓት እዩ ዝመፀኒ ሓቂ ንምስራብ ክጋነልኩም ኣይደለኒ ክንዲ ምንታይ ብቕዓት ኣለዎም ክንዲ ምንታይ ዓቕሚ ኣለዎም ዋላ እኳ ብዘገዝ ዘደንቕ እንተኾነ ኣይ ፊል ድንጋፀ ብዙሕ ድንጋፀ ይስምዓኒ እቲ ዋጋ ዝኸፍልዎ ዘለዉ ፈርዲዮምሎም ዋጋ ኣብ ኤርትራ ዘሎ እዚኣቶም ከማ ነቲ ማርሽን ዝገብሩ ዘለዎም ኣብ ግንባራት ቅድሚ ግንባር ኮፍ ኢሎም ዘለዎ ሰራዊት ኤቭሪ ታይም ብዛዕቦም ክሓስብ ከለኹ ሓዘን ይስምዓኒ ማለት እቲ ዝኸፍልዎ ዘሎ ዋጋ ናይ ብሓቂ ይስምዓኒ ሓቂ ንምዝራብ ከምዚ ባእታቶም ንመጃሃሪ ክንጥቀመሎም ገለ ይኮንኩን ኣይ ፊል ሳቶም ዝኸድዎ ዘሎ ዝኸፈልዎ ዋጋ ቅንያቱ ሰማዕታት እዩ ሰብ ብክልተ ዓይነት መስዋዕቲ እዩ ዝኸፍል እቶም ተዋጊኦም ዝለዓለ ሂወቶም ዝኸፈሉ እሳቶም እቲ ዝለዓለ ክብሪ ናይ መስዋዕቲ እዩ እዞም ኣብ ግንባራት ናይ ኤርትራ ዘለዉ እውን ዕድሚኦም እዮም ሰዊኦም ዋላ እኳ ብሂወት እንተለዉ ዕድሚኦም ሰዊኦም ላይ ነታ ሃገር ስለምንታይ ከም ዝኾይኑ ዝሃገር እንድሕር ኢልና ድማ ኩሉ ነገር ፐርስፔክቲቭ ክህልወካ ኣለዎ ናይ ኤርትራ ነገር ስለምንታይ ከቢድና ነይሩ መስለኩም ንዓይ ዝርዳእኒ ማለት እዩ ኣብ ጎረቤትና ውግእ ስለ ዘይነበረ ሱዳን ከም ድሌቶም ይዕንድሩ ነይሮም أرجعهم لهم فولهم يبلعوا بونهم يساتيو الشعب ديال مجانين يبلونا نيرهم زي دنا غريهم كوجد يعرفوا ورجوك أرجعهم لهم يبلونا نيرهم إثيوبيا سراويت بناي UN بناي كلن بناي أمريكان بناي أوروبا حبرتن وورلد بانكن زخفل مع جنزب سلز نبراتنا يملس إليت كلاس مالتيو معات دموز قصرو كابت بز حزب زلوا معات بدموزات قصيرو أبتك مبارات كفا بيلهم نيرهم ስለዚ ቫኬሽን እናገበሩ ኤርትራ ክትወሮም ኣይትኽእልኒ ካብ ድሌቶም እንጆይ እናገበሩ ይነብሩ ነይሮም ተርዲኦም ኣለዎም በቲ ድማ ሃገሮም የልብዑ ነይሮም ወይ ንሰርሕ ኣለና ይብሉ ነይሮም ኤርትራ ግን ኣብ መሬት ናይ ኤርትራ ብዙሕ ኣፅዋር ናቶም ዝሓዘ ሰራዊት ሒዞም ሕልፍ ዝበለ ድማ ኤርትራ ከይትቐስን ድማ ውጊ ይጅምሩ መዓልቲ ናጽነት ኩሉ ግዜ ሽግር የጋጥም ነይሩ ውጊ የጋጥም ነይሩ ኦኬ ኤርትራ ግን ንሽተይ ሃገር እያ ብኩሉ ዕፅዋን ክባን ገይሮምላ ነቲ መንእሰይ ኣጣይሳ ኣብ ኖርማል ሂወት ከይትመልሶ ድማ ነቲ መንእሰይ ካብቲ ሃገር ከም ዝወፅእ ነቲ ሃገር ሰይጣናዊት ሃገር ዝኻንታዩ ብኩሉ መንገድ ተጻብኦ ብጅቡቲ ተጻብኦ ኣለዋ ብኢትዮጵያ ተጻብኦ ኣለዋ ብሱዳን ተጻብኦ ኣለዋ መዓዝ ሽግራት ሱዳን ይፍክሩ ውግእ ክንጅምር ኢና ይብሉ ተርዲኦም ኣለዎም ብኩሉ መንገዲ ብባሕሪ ብኔው ሰላም ከም ዘይትረክብ ገይሮም ኣበይና ካልኦት ሃገራት ግን ሬላቲቭሊ ሰላም ኣለዋ ነዚ ኩሉ ተጸሚማ ስለ ዝሓለፈት ሎሚ ደምጥልዎ እቲ ኢኩዌሽን እቲ ምዕሪት ደምጥልዎ ሱዳን ሓዊ ይፈስስ ኣለው ሓዊ ተርዲኦም ኣለዎም ይቃጸል ኣሎ እቲ ሃገር ኢትዮጵያ ይቃጸል ኣሎ እቲ ሃገር ጅቡቲ ሬላቲቭሊ ደሓን ኣሎ ኤርትራ ግን ሰላም ኣለዋ ሎሚ ኢማጂን ከምጢልኩም ራዩ ኤርትራ እንታይ ዋጋ ክትከፍል ትግደድ ነይራ ምክንያቱ እቲ መንእሰይ ሓደ ግዜ ክንርድኦ ዘለና ስግረዶብ ንክትወፅእ ኣዝዩ ከቢድ ነይሩ ካብ ኤርትራ ዋይ ዱ ዩ ቲንክ ስለምንታይ ከምኡ ከይሉ ምክንያቱ መንእሰይ ክወፅኦ ስለ ዘይደሊ እቲ ሃገር ተርዲኦም ኣለዎ መንእሰዩ ነቲ ሃገር ከጥፋእ ዝደሊ እንተዝነብር ነይሩ ዶብ ከፊቱ ክጥፋእ ምበለካ ነይሩ ከምቲ ብዙሕ ግዜ ዝዝረብ ነቲ መንእሰይ ክጠፍእ እንተዝደልዮ ነይሩ ዶብ ከፊቱ እንታይ ክገብር ይከላኸለልካ ክትጥፋእ ይብለካ ክትጠፍእ ስለ ዘይደልየካ ግን ኮፍ በል ኢሉካ ኮፍ ክትብል ስለ ዘይትኽእል ኮፍ ንኽትብል ድማ ምቹእ ከም ዘይኮነ ይፈልጥዎ እዮም እቲ ኩነታት ምቹእ ከም ዘይኮነ ይፈልጥዎ እዮም እቲ መርሕነት ኣብ ኤርትራ ዘሎ እቲ ዝነበረ ኩነታት ስኑ ዝነክስ ጥራይ ክሓልፎ ዝኽእል እምበር ኖርማል ሰብ ክሰግሮ ዝኽእል ከም ዘይኮነ ይፈልጡ ነይሮም ንሳቶም ካበይ ፈሊጦሞ ካብኡ ዝገድድ መድረክ ኣብ ሰውራ ስለ ዘሕለፉ ዝበፅሐ መንእሰይ ኣብ ናተይ ዕድመ ዘሎ ግን ኣይፈልጦን ነዚ ንሕና ንእስነትና ኣነ ቀዳማይ ክፍሊ ኤርትራ ናፃ ምስ ኮነት ጀሚረ ስለዚ ኣይ እቲ ጭቆና ገለ በለ ናብ ንእስነተይ ርአየ ግን ክዝክሮ ይክልኒ ወይ ኣይሰማኸርክዎን የስከርተት ርአየ ካብ ዓድና ተቃፂሉ ንኸረን ተሰዲድና ክመፅእ ከለና ኣይ ሪመምበር ዳት ቨሪ ዌል ጥሪትና ኩሉ ተሰሪቁ ተዘሚቱ ብደርጊ ጥራይ ኢድና ክንኣቱ ከለና ኣይ ሪመምበር ዳት እቲ ፒክቸር ስቲል ክሊር እያ ብርእሰይ እቲ ምረት ንዑ ተፀሚምካ ክትሕግር ኣለካ ገለ ዝብል ግን ኣይ ኣብ ክልተ ግዜ ናፅነት ስነተይ ኣብኡ ስለ ዝጀመርኩ እቲ ድሕሪኡ ዝመፀ መሰናኽል ኣብ ጥዑም ነርካ ናብ ሕማቅ ክትወድቕ ከለካ ከቢድ እዩ ታሪክ ዝፈልጥ ወይ እውን ዕላማ ዘለዎ ንፁር ዕላማ ዘለዎ ጥራይ ዝብድሆ ስለዚ እንታይ ኢና ክንብል ደሊና መሲልኩም ሃገራት ኩላተን ናይ ህላዌን ፈተና ክመፀን ከሎ ተመሳሳሊ ስጉምቲ እየን ዝወሰላ ተመሳሳሊ እዛ ኣብ ዩክሬን ንሪኦ ፀናሕና it's very the same ናብኹም መልሰኩም ስለ ዘለኹ days. So now it's the law for men to register so they can be called up. Are you part of the problem? Because people are hiding from you, they're scared of you. Look, some people react aggressively towards us. Others run away from us. So እዚኣቶም ቶም ዝገፉ ዘለው እዮም
ሰብ ካባኹም ይዝሃድም ካባኹም ክሕባዝ ዝፍትን ይብልሎ ኦፍ ኮርስ ሃገር ድማ ኣብዚ ሕጂ ደረጃ በፂሓቶ ዘላ ግዴታ እዮም ከምኡ ክገብሩ እዚኦም እውን ሃገሮም ክከላኸሉ ተኮይኖም ግዴታ እዮም ኣነ ንዩክሬናውያን ዝገብርዎ ዘሎ ህዝቢ ኣይሕዘሉን እየ እቲ መርሕነት እዩ ከምኡ ትክክለኛ ስጉምቲ ክወስድ ይግብኦ ነይሩ ግን ከመይ ገይሩ ትክክለኛ ስጉምቲ ክወስድ ምክንያቱ ሂወቱ እዚ ይረይዎ Let's talk about the summit on peace in Ukraine, the summit that took place this weekend near the Alpine Swiss city of Lucerne at a 5-star resort situated beside a picturesque lake. Looking at the venue, it seemed like a holiday destination. Look at this. ኣብዚ ነይሩቲ ኮንፈረንስ ካየድ ዝነበረ look at this. I mean, أنا أبسويس يزغم كده فلتني زي كم يجرى خده it's one of the most expensive luxurious hotels of course أعرف مثل زي بالله يكون بزيه مثل زي بالله جن in general أكمل زبوتا خوينهم زعبا سلام عون زموز ولا سبي ما بزوج خوينهم enjoy قبرينهم كلها تتقبرنا برد ما enjoyment كم زنا برد سماه. Looking at the venue, it seemed like a holiday destination, not the place to find the solution to a war that has dragged on for almost 2.5 years, and in the end, that's what it proved to be: a holiday for world leaders and top diplomats. Because there are no real solutions to speak of. The Swiss president gave the closing statement. She mentioned the 3 major points that were agreed upon. Any use of nuclear energy and nuclear installations must be safe, secured, safeguarded, and environmentally sound. Secondly, food security must not be weaponized in any way. Thirdly, all prisoners of war must be released by complete exchange. All deported and unlawfully displaced Ukrainian children and all other Ukrainian. So انتهينا من رزالنا أبز تأكيبهم أبحر جنة دمسل ريزورت تأكيبهم نيرهم زبط إحنا يوي بس إحنا يوي كفيتنا يوي تسمع معنا زبلوز لو كنا تاريخ هاي جن بإيميل جيرهم كجبروا زخولية ما بنورمال هوتيل كوينا مخنياتو نيكولا راوي بوتا أب يوكرين زلو كي هرم كوال تمجبي كاب يوكرين راشان دوز زلو كي تعاسونا علمنا نخمت دل زي زربازي أكم ز عينت by the way بحال statistics نزل كنا تعزي 15 مليون فرانكس كم زت فات سويس نزل إنجليز بحال زلو بحفش عجن كرهلو تكون تعت زخونة real solution كم زي كعلي مرحتي تأكيبهم أب enjoyment ثلاثة معاتي دي كلتا معاتي أب 5-star hotel أب جنة دمسل لملم سويس كام زحج زلو weather absolutely phenomenal جنة عينتي قوين زلو أب سويس لزغمت من البات أب فرانس كم تور دي فرانس كترو يخلون قال جنة وقال كتبغى تبلوا تخينكم داب كل التعسفنات يتبقى أب سويس زلو من البات توم أب كلا عالم زلهم بيتسبت لكم بجنزب كاخد متكبر عدن ديو بيتسبت لكم سويس رايو بليس it's one of the most beautiful countries in the world زي كم زي كجانن عوس الزغمات نسويس توريزم كبر الله إليكم كون أدل أنت لكم كينو أبسخنا أوروبا أمريكا تلهم حنت جزء ما بيتسبت لكم أب سويس بهوتيلات قالك خبركم سلزغل بيتسبت لكم I encourage you حتى جزء ما تشوفون كتريوا and you will not be surprised you will not regret it كم زي كتتعسوا لكم كمان ناي بحكي تسبوز خوانا عديو أنا كل جزء كان مجوني لكم إيرترا بملكنا سويس زريعة مخنياتو بزح قبضات زلوا إيرترا كم سويسرلاند كم دما سويس كاب كالوت أوروبا فلي بزبالة 4 ethnic groups زلوا 4 بهيرات زلوا فرنسا زارب فرنش زارب جروب اللوا بزبلوا إليان زارب بزبلوا روت رومانش ويك رومانش سبلوا زارب وحد زبلوا كم دما زبس حزبي جرمن زاربي سلازي 4 يوم تأكيبهم كل أوماناتا إيرترا كتمهارلو تخل حبرتسب كويني تسمعني ولا تتوبوغرافناتا ولا تحجرون أبازيون إشتي كوينا كم يجر كان غنيت كتنا تتغل إيرترا على سويس بزح سعقاتات نديزلوا ولا بعويتون 3 عزفنا سويس يتخون بس حزبناتهم كن قبنا إيرترا عزف يخون شو من 8 مليون زغون حزب الله سلازي anyway زعبا سويس I'll give you a different perspective قد نشتي نسمعيو انتاي نخب لكم إليه نزي انتاي تسمامي عمن عوكس معكم إليه كون انتاي دا أكم زي جنة أكيبهم كما تزخل مفتحي بزح نتهزبك وكل زخل كم زي كونه have been well brought up. These guys are having a pretty difficult time finding people who are eligible to serve, and they do accept that some people are hiding from them, but they are urging men to come forward because they say everybody has to play their part in defending this country. Behind these walls, men are hiding at the very moment the Ukrainian army needs them the most. Russia, with its superior manpower, is on the offensive. This is Vova.
he won't leave the house without checking these social media groups, which tell him where the officers are. Ja nie gulałem na ulicy. ትሪእዎም ኣለኹም ኣከመይ ተሓቢዮም ነቶም ብቴሌፎናትን ብገለን ገይሮም ካብቶም ዝገፉ ዘለዉ ከመይ ኢሎም ይሕቡ ኣለዉ ስለዚ nothing strange ሰባት ኣብ ሂወቶም ሓደጋ ክወጥቆም ከሎ ዘርእይዎ ባህሪ እዩ I'm really sorry for this ኣብ 21 ክፍለ ዘመን ኣብ 24 ከምዚ ዓይነት መድረክ ክፍጠር ብምኽኣሉ ግን እቲ ኩነታት ኣብ ካልእ ዝገለጽኩልኩም ዘለናዮ መድረክ seriously ኣብ ሓደገኛ ደረጃ ማኣዝን ዝኸይ ዘሎ ህሞት ኢና በፂሕና ዘለና እቲ ወታደራዊ ምትፍናን እስከ ከም ወትሩ ናይ መዛዘሚት ናይ ዝኩሉ ብፍላይ ናይ ኤርትራ ክዛረብ ከሎ ንስማዮ ፕሬዚደንት ኢሳያስ ናይቲ ዓለም ከማን ተቀያይሩ እዩ ሕጂ ብላዕሊ ደረጃ ብዓብዩ እንተርኢናዮ እዚ ኣብ መንጎ ቻይናን ሩስያን ዝፍጠር ዘሎ ሽርክነት ወሎ ኺዳን ዝኾነ መርገፂ ናታቶም ሕርያ እዩ ኢልና ዘይኮነ በቶም ከጥቅዕዎም ዝፍትኑ ዘለዉ ዝፈጥርዎ ዘለዉ ምሕዝነት ኢልና ክንወስድ ንኽእል ሳዕብየን እዩ ብመፅናዕቲ ብውጥን ዝካየድ ዘሎ ኣብ መንጎ ቻይናን ኣብ መንጎ ሩስያን ዘሎ ምሕዝነት ሲ ብናታቶም ድሌት ብናታቶም ተበግሶ ዝመፀ እዩ ኢልካ ክትዛረብ ኣብዚ እዋን እዚ ፀጋም እዩ ግን ብሰንኪቲ ኣብ ልዕሊኦም ዝግበር ዘሎ ናይ ድረታ ምጉጥጓጥ ይቀራረቡ ኣለዉ በበይኖም ሩስያን ቻይናን ህንድን ካልኦት እውን ናይቱ ዝመስላ ኢልና ንዛረብ ንኽእል ብዓለም ደረጃ ክገብርዎ ዝኽእሉ እንታይ ይመስል ሕጂ ኣፀቢቑ ዘይተጋህደልና ዘሎ ጃፓናውያን ዕጉባት ድዮም በዚ ናይ ጃንዳ ዋሽንግቶን ፖሊሲታት የወፃፅኦም ድዩ ምስ ከባቢኦም ቀፃሊ እናተራፀሙ ይቕፅሉ ብከምኡ ክቕፅልዎ ድዮም ደቡብ ኮርያ ከምኡ ጌራ ክትቅፅል ትኽእል ድያ ኣብ መንጎ ደቡብ ኮርያን ሰሜን ኮርያን ዘሎ ምሰሓባት ይኹን ከያይዳ ከምቲ ዘለዎ ክኸይድ ይኽእል ድዩ ኣውስትራልያ ኣብኡ ክትኣቱ ብባህሪ እውን ኣብቲ ማዓስከር ስለ ዝኾነት ንሳ ክትጓሳጉሶ ትኽእል ወይ ንሳ ዘላቶ ጃፓን ዘላቶ ደቡብ ኮርያ ዘላቶ ህንዲ ናይ ኣኪብካ ሓድሽ ኣላያንስ ኣብቲ ከባቢ ናይ ምፍጣር ዝግበር ዘሎ ኣብቲ ደቡብ ተቐባልነት የብሉ ኣብ ደረጃ ናይ ህዝብታት ብጀካቲ ናይ ፖለቲካ ሓይልታትን መንግስታትን ገዲፍካ መፂኻ እንተሪኢኻ ሰብ ርግኣት ይደሊ ራህዋ ደሊ ቀፃሊ ከምዚ ዝኣመሰለ ቅልውላዋት ግን እንታይ ይፈጥረሉ ኣለዎ እዚኦም ብጀካ ሰንዓ ናይ ቅልውላዋት እንታይ ረኽቦም ፅኦም እዚ ዓለም ሕጂ ሰብ ኣእምሮ ይብሉ ሰብ ክፈልጥ ኣይክእልን እዩ ኣዳቂቁ ነዚ ስትራቴጂያዊ ለውጥታት ከምብዎ ይክእልን ክትብል ኣይትኽእል ኢና ከምኡ ስለዝኾነ ኤፍ ኢልዎ ሰብ ሎሚ ትንቕሓት ዘጓሳጉሰሉ ሓይሊ እኳ እንተዘየለ ከምቲ ኣብ እዋን ዝሑል ኩናት ዝነበረ ሕጂ በዚ ክካብ ከባቢኡ ዝርአ ዘሎ ምዕባሌታት ህዝብታት ፍጊዕ ኢልዎም ኣኺልዎም ንከምዚ ዓይነት ነገር ቶለሬት ትገብሮ ክእሉ በብከባቢኡ ከይድካ ተሪኢኻ ድሕሪ ዝሑል ኩናት ተወዲኡ ምስ ተባህለ ንዓ ክውድኡ ኣመንቲ ናሕሲያይ ናሓሰይን ሽዑ ቃዒዳ ምን ፈጢርዋ እንድሒሎም ኻስ ኣብ ኣፍጋኒስታን ነጅቡላ ከሎ ካልኦት ከለዉ ንሩስያ ክምክትዎም ምንቲ እዚኣቶም ኮሙኒስት እዮም ሃይማኖት የብሎም ተባሂሉ ተወድብ ተወዳደብ ኢሎም ኣምፅኦም ቃዒዳ ፈጢሮማ ዳዓሽ መን ኣምፅዋ እዘን ካልኦት ተፈላለያ ናይ ሽበራ ውድባት ብከመይ ከመየን መፅአን ኣብ ከመይ ዝኣመሰለ ኩነታት እየን ተፈጢረን እንዳሂልካ ኣብ ውሽጠን 30 ዓመታት እየን ተፈጢረን ኩላተን ምስታ ናይ ዩኒፖላር ዝበሃል ተርእዮ በሎኽ ኢለን ዝመፅአን ብናታቶም ብቐጣብ ተዘዋወሪ ተፈጥራ እየን ንሳቶም ፈጢሮንኦ ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን ብጀካቲ ንምስሉይነት ድብልዎ ኣንፃር ቴሮሪዝም ኣንፃር ገለ ድብልዎ መሳርሒኦም እዩ ባዕላቶም ዝፈጠርዎ እዩ እዚ ስለ ዝኾነ መን እቲ ግዳይ ኣብ መወዳእታ እንዳሂልካ ግዳይ ብጀካታ ናይ 9/11 ፍፃሜ ዝበዝሕ ግዳይ ናይ ሽበራታት እዚ ደቡብ ዝበሃል እዩ ሳልሳይ ዓለም ብጥሜት ወስኸሉ ብናታቶም ፖሊሲታት ዝፈጥር ዝመፅእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ ይብሉን ድሕረት ሓደ ዓብይ ድሆ ናይዚ ከባቢታት እዚ ደቡብ ዝበሃል ዘሎ ካብዚ ዓለማዊ ስትራቴጂ ናይ ጃንዳ ዋሽንግቶን ዝህሰ ዘሎ ብቀዳማይ ደረጃ መን እንድሕልካ እዚ ህዝብታት እዚ ኣፍሪካ መፂኻ ሎሚ ትሪኦ ኣፍሪካ 1.2 ቢልዮን እቲ ህዝቢ ዘሎ እንድሒሎምኻ ምስ ዕብየት ናይቲ ብዝሒ ፅባሕ ንጎ ናብ ዕፅፊ ምስ ከደ እንታይ ክገብር ክእል በዚ ሕጂ ዘለዎ እንታይ ክበልዕ እዩ ፅባሕ ንጎ በዚ ንሳቶም ዝፈጥርዎ ዘለዉ ህውከት ከመይ ገይሩ ከብል ይኽእል እዩ ንቕሓት በዚ መጠን እናተበለ ይኸይድ ምናልባት ኣወዳድባ ኣለዎ ይብሉን ካልእ ኣርእስቲ እዩ ኣብ ላቲን ኣሜሪካ ዘሎ ኩነታት ሓደ ብሓደ ክትሪኦ ትኽእል ኢኻ በብእዋኑ ዝፈጥርዎ ዘለዉ ንበይነን ሃገራት ኣብዚ ማዓስከር ኣብዚ በይዝ ኣብዚ ነንበይኑ እንታይ ይረክብ ኣሎ ብጀካቲ ዝምዝምዝዎ ዘለዉ ጉልበት እንታይ ኣለዎም ኣብ መወዳእታ ህንዲ እውን ደሚርካ እንተሪኢኻ ማለት እዩ ሕጂ እዚ ደቡብ ዝበሃል ዘሎ ማርጂናላይዝ ስለ ዝኾነ ተዋሲኑ ስለ ዘሎ ናይ ልምዓት ዕድል ስለ ዘይረኸበ ዓይነት ህይወቱን መነባብሩን ስለ ዘይጠዓመ ምስኡ
ካልእ ሽግራት እናተወሰኸሉ ስለ ዝኸይድ ካብ ሰሜን ዘሎ ዝነቕሓዮ ክትብል ትኽእል ባይ ዲፎልት ብባህሪ ምክንያቱ መነባብሩ እዩ ዝውስኖ ኣነ ስለምንታይ ኣብ ዝተደርበ ስለምንታይ ኣብ ዝጠምድ ኣለኹ ስለምንታይ ብሕማማት ትጨነቕ ኣለኹ ስለምንታይ ኢሉ ነብሱ ሓቲ ኣነፃፂሩ ከዓ ስለ ዝሪኦ ማለት እዩ ስለዚ ሓድሽ ዓለማዊ ለውጢ ክመፅእ ኣለዎ ሓድሽ ስርዓት ክመፅእ ኣለዎ ተወዲቡ ቃለስ ኣሰራርሓታት ኣሎ ተደይበልና እቲ ንቕሓት ኣብቲ ደቡብ ስለ ዝበዝሕ ነዚ ዝመፅእ ዓመታት 10 ወሎ 20 ዓመታት ከዓ እቲ ኣይፋልን ዝብል ሓይሊ መብዛሕትኡ ትደቡብ ዘሎ ከምዛ እትሪእዋ ኢኹም ሂዝ ሪሊ ሪዲንግ እቲ ዓለምና ትኸዶ ዘላ ፅቡቕ ዝኾነ ገምጋም ስለ ዘለዋ እዛ ቪድዮ ኣብ ዝተፈላለየ ክፋል ደምፃልኩም ናይ ሆፕ ካባ ክንምሃር ፕሌስ ላይ ግበሩ ሰፖርት ግበሩ ሪኢቶኹም ገደፉ ከምቲ ዝበልኩኹም ምዝያለ በዋ ስምዋ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮጳ ኣብ ካልእ ኩርናዕ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለየ ባንክታት ከነሰጋግሮ ይምሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.